ካብዚ ካብ ከተማ ኣስመራ ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ካብዚ ካብ ርእሰ ከተማና ከተማ ኣስመራ ዕዙዝ ሰላምታና ይብጻሕኩም ኣብ ዝተፈላለየ ኩርናዓት ዓለም እትርከቡ ኤርትራውያን። ከም መቐጸልታ ናይቲ ኣብ ዝተፈላለየ ጉዳያት ብምትኳር እነቕርቦ ትሕዝቶ፣ ሕጂ ኣብዚ ሰዓት እዚ ኣብ ኣስመራ ከባቢ ዕዳጋ ዓርቢ ኢና ንርከብ ዘሎና። ምስ ክብርቲ ሓብትና ኣባል ሓፋሽ ውድብ ዝነበረት ወይዘሮ ዙፋን መድሃኔ ኢና ንርከብ ዘሎና። እሞ ወይዘሮ ዙፋን መድሃኔ፣ መጀመርያ እንቋዕ ደሓን ጸናሕክልና። እንቋዕ ደሓን መጻእኩምልና ንስኻትኩም ከኣ። ጽቡቕ። እሞ ሎሚ ናባኽን መጺና ዘሎና፣ ምናልባት ካብ ዓዲ እንግሊዝ ደዊላ ጓል ሓትነኺ ወይዘሮ ሳራ ዓንደብርሃን እያ ብዛዕባኺ ሓቢራትና ክተዕልልና፣ እቲ ዝሓለፈ ኣባል ሓፋሽ ውድብ ኮይንኪ ትነጥፊ ከም ዝነበርኪ እያ ነጊራትና። እሞ እስከ ቅድሚ ናብኡ ምሕላፍና ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዪ፣ ወይዘሮ ዙፋን። ተወለድኩሉ ከረን እየ ተወሊደ። ከረን። ስድራ ቤተይ ኣብኡ እዮም ነይሮም። እወ። ካብኡ ዓቢና መጺና ኣስመራ። ኣብ ኣስመራ ኣነ ኣሞይ ወሲዳትኒ፣ ማያጣል ነይሩ ሽዑ፣ ሕጂ ናብኡ ወሲዳትኒ ማያጣል። ደሓር ውግእ ምስ በዝሐ ወተሃደር ስለ ዝነበረ ኣብኡ ንባጽዕ ኣቲና፣ ውሽጢ ባጽዕ። እወ። ውሽጢ ባጽዕ ኣቲና፣ ጥቓ ልዑል መኮነን ትምህርቲ ቤት ኣብኡ ይመሃር ነይረ። ኣብኡ ቢለ ደሓር ጎቢጀ ተመሪዐ። ሓደ ነቢ ተመሪዐ ናይ መርከብ PO ኦፊሰር። ኣሃ፣ PO ኦፊሰር። ኣሃ። እወ። ኤርትራዊ። ናብ፣ እወ፣ ነቢ። ኔቪ። እወ። ኣብኡ ተመሪዐ፣ ክልተ ቆልዑ ተወሊደ። ካብኡ ግን ጌታ ኣይገደፈለይን። ንሱ እውን ኣየር ወሲዱ ብመርከብ ናብ ካብ መርከብ ክወፁ ከለዉ ተኣሽሙ ኮይኑ ሓደጋ ረኺቡ። ናበይ ክወፅእ? ካብ ሃገር ናብ ሃገር ክኸዱ ከለዉ ይኸዱ እንድዮም ነይሮም። ኣብዚ ኤደን ገለመለ ይኸዱ ነይሮም ሽዑ። ኣሃ፣ እወ፣ መርከበኛታት ኮይኖም። እወ። እወ። ካብኡ ኣየር ፖልሞሊት ወሲዱ። እወ። ዓሪፉ መቸስ። ኣነ ኸዓ ካብኡ ቁሩብ ጸኒሐ ኣብ ኣስመራ መጽየ። እወ። ኣብ ኣስመራ ስጋዕ ኣብታ ጥቓ ቡስጣ ቤት፣ ጥቓ ቅዱስ ጊዮርጊስ ምግቢ ቤት ኣብኣ ገዛ ተኻርየ ኣብኣ ነብር ነይረ፣ መስተ እናሸጥኩ። እንታይ ትሸጣ ነይርክን? መስተ። ኣሃ፣ ሕራይ። ካብኡ ሓወይ ነይሩ ንንእሽተይ። እወ። ዘዕበኽዎ ሓዋ ንዓኣ ንዛ ሓፍተይ። ሳራ። እወ። ብሓንሳብ ኢና ዓቢና። ሕጂ ብጣዕሚ ፍቕሪ ናይ ሃገሩ ነይርዎ። ድሓር ሓደ መዓልቲ ናይ ከተማ እንታይ ሽሙ? ፈዳይን? እወ፣ ፈዳይን፣ ፈዳይን። ሓፋሽ፣ እወ። እወ፣ መጹና። እወ። ድሓር እዚኦም ማማየ ይብለኒ እየ። እዚኦም ስእልኪ ከም ናትኪ ርኣዮም። እዚኦም ንፉዓት እዮም፣ ግደፊ ናይ ሃገር እዩ። ምሽ ትፈትዊ ሃገርኪ? እወ፣ ፈቱ ግን ፈሪሐ እታ ብኣዳኒ ሓው ወደይ ይብሎ። እወ። ግድነት መቸስ ፍቕሪ ኣትሒዙኒ፣ ፍቕሪ መሊኡኒ። በቃ ተጸሊለ ምስኣታቶም በቃ ዕብድብድ ኢለ። ይለኣኽ የብል፣ ካብ ከተማ ይወጽእ። መልእኽቲ ሒዘ ማሕበር ሰራሕተኛ እያ ነይራ እታ ምድብቲ ናህና። እወ። ድሓር ንኸይድ፣ ካብዚ ዘድሊ እንታይ ከም ዘሎ፣ በዓል መን ከም ዘለዉ፣ ገንዘብ ንልእኽ ነብል፣ ከምዚ እዩ ነይሩ ናተይ ምዱብ። እስኪ እታ መጀመርያ መዓልቲ ዝተወደብክላ ወይዘሮ ዙፋን፣ ከመይ ነይራ እታ ኩነታት? እንታይ እዮም ኢሎምኺ? ከም ዝበልክዮ እስኪ ቁሩብ ምልስ በል እሞ፣ ቀስ እንዳበልና ሽዑ እቲ ትገብርዮ ዝነበርኪ ንጥፈታት በብሓደ ክንርእዮ። መጀመርያ መጺኦምኺ? እወ፣ መጺኦምኒ፣ ተላልየዮም። እወ። ኣነ እከለ እከለ ሽመይ ኢሎምኒ፣ ግን እቲ ስርሖም ኣይነገሩኒ፣ ከይፈርሕ ኢሎም ግዲ ኮይኖም። እወ። ኣነ ኸዓ ጽቡቕ ተፈትየዮም፣ ፈትየዮም፣ ብጣዕሚ ፈትየዮም። ንሃገረይ ስለ ምስ ፈተኹ፣ እቶም ንሳቶም ከዓ ንኣሽቱ እዮም፣ ኣምላኽ ይመስገን። እወ። ምስኣታቶም ኮይነ፣ በቃ፣ ከምኡ ነይሮምና የሕዋት ነቢ ዝምዝገቡ ኤሪትራውያን ወተሃደራት ነይሮምና፣ ኮማንድስ፣ ሓደ በርሀ ሽሙ፣ ሓደ ተስፋጽዮን ሽሙ ነይሮምና፣ ኣፋኒናዮም ብኣሕዋት ጌርና፣ ሜዳ ወጺኦም። ካብኡ ተሰዊኦም እዮም ንሳቶም ምሽክነት። መስተ ሸይጥ ነይረ ኢልኪ። ከመይ ማለት እዩ መስተ ኣብ ውሽጢ ገዛ? እወ፣ ከምቲ ስግሬቶ ገለ መሊኡ ነይሩ፣ ከይንፈልጥ ኢልና። እወ። ደሓር ኢና ባር ተኻርየ። ሕጂ ኣብ ስግሬቶ ተኻሪኺ ከለኺ ዲኺ ጀሚርክዮ እዚ? እወ፣ ሽዑ ጀሚረ ሽዑ። እወ። እስኪ ብዛዕባኡ ዕልልና፣ ስግሬቶ ከዓ ምንባሩ፣ ማለት ኣብኡ ወታደራት ጸላኢ ክመጹ ይኽእሉ፣ ዝኾነ እንዲ ዝመጽእ ኣብ ስግሬቶ? እወ፣ እስኪ ከመይ ነይሩ? ክንዲቲ ኣይተለማመድኩን ነይረ ናብኡ ገጸይ። እወ። ዕጹው እዩ ነይሩ እቲ ገዛና፣ ከተማ ከዓ ጥቃ ቡስጣ ቤት እያ። ዋላ ሓንቲ ሰብ ትደፍር ኣይነበረን። ትፈልጥዋ እንዲኹም? እወ፣ እወ። ድሕሪ እዚኣ ምግቢ ቤት ኣዝማራ፣ ናይ ብርሃነ ምግቢ ቤት። እወ፣ እወ። እወ። ብድሕሪኣ ኢና ንሕና ነርና። ኩሉ ግዜ ዕጹው ስለ ዝኾነ፣ ማንም ከምኡ ዓይነት ኢሉ ዝብሎ ኣይነበረን ኣምላኽ ብሓይሊ ናቱ። ከመይ ጌርኪ ክልቲኡ ተማልእዮ? በቲ ሰግሬቶ ኣሎኪ፣ በቲ ኸዓ ኣባል ሓፋሽ ውድብ ኮይንኪ ኣለኺ። እወ። እስከ ከመይ ነይሩ እቲ ንጥፈት ተካይድዮ? ዝበዝሑ ኤሪትራውያን ዳኣተውና ነይሮም። እወ። ስለዚ ብኡ ጌርና ንምስክረሎም። ሓደ ክልተ ኣሕዋት ኮይና ነፋኖ ነይርና። ንሰድድ ንበረኻ። ነይሮምና ኣሕዋትና ናይ ከተማ ዝነበሩ ኣሕዋት ነይሮም። ናይ ጸጥታ ፈዳይ ነይሮምና። ንዓታቶም እናራኸቦ። ድሓር ከምዚ ንሕና ኣነ ዘየራኸብክዎም ከምዚ ክስታይ ከይድ ኢሎም ክወፁ ከለዉ ይራኸብዎም ነይሮም። ተራኺቦም ድሓር ድሕሪ ብዙሕ ግዜ ንሕና ከምዚ ኢና፣ ከምዚ ኢና ኢሎም ንሳቶም እቲ ዘሎ ታሪኽ ይነግርዎም፣ ይገልጹሎም። እወ። መራኸቢቶም እታ ገዛይ ኮይና። ብኡ ይመፁ፣ ዘድልዮም ገለ መለ ገንዘብ ክኸፍሉ ከለዉ ንዓዮም ዝህቡኒ ነይሮም። ደገፍ ንሃገር ዝኸውን። እወ። ዝተዋፅአ ገንዘብ ማለት ድዩ? እወ። ክንደይ ከም ዝኸፍሉ ገለ ይብል፣ ይመፁ፣ የሕዋት ይመፁ፣ ይወስድዎ ነይሮም። ደሓር በዚሑ እቲ ገዛ ተጠርጢሩ። ምስ ተጠርጠረ በቃ ተኣሲረ። እቲ መእሰሪ ከዓ ይገርመኩም እዩ። ነዚ ሕጂ ግዜ ክንበፅሖ ኢልና እምበሪ ልክዕ ምስ ካላሽኖም ኣብቲ ውሽጢ መደቀሲ እዮም ነይሮም ንሳቶም። መን እዮም? እቶም ተጋደልቲ። እወ። እቶም ሰባት መፂኦም፣ ዓፋናት እዮም ነይሮም ሽዑ። መፂኦም ደሓር ኣብታ ዓባይ ገዛ ጥራይ ተተዓፃፂ ነይሩ። እዛ ትብለኩም ዘላ ሕጂ ጓል ኣብታ ሳሎና ነይራ። ፈጥ፣ ፈጥ፣ ፈጥ ኣትይዋ ሳራ። ሕጂ ንሳ። እወ፣ እወ፣ ሳራ። ንእሽተይ ነይራ። ንእሽተይ እያ ነይራ። ምስ እወ። እታ ጓለይ ዳርጋ ሓንቲ እየን ንእሽተይ። እዋይ ክትልክም፣ ኣቲ ደሓን ዶ ስቕ እንዶ በላ ይብለን እሞ ወላ ኣይሰምዓንን ከዓ እየን። እወ። ግደፋ እንዶ ስቕ በላ ኣምላኽ ኣሎ። ወላ ደሓን ንመውት ኩልና ይብለን ወላ ኣየብላንን እየን። ደሓር ኣትዮም ኣነ ከዓ መስተ ደምፅእ መሲለ ኣብቲ ውሽጢ ኮይኑ ምስ ረኣኽዎም፣ ንዘን ኣሕዋተይ ዶ ኣይትቕተለለይ፣ ኣይትቕተለለይ እምበር ወላ ንዓይ ቅተሉኒ። መን ኢኹም ዝብል? ኣነ። እወ። ምኽንያቱ እንድሕር ከም ገለ ኢሎም መፂኦም ዘም ዓፋን ምእንቶም ከይጥፍኡ ንዓታቶም ቀቲሎም ዋላ ንዓና ቅተሉና ኢለዮም ኣነ። ደሓን ዋላ ሓንቲ ንቐትል ኢና ኢሎም ሰብ ስኢኖም ከይዶም ንሳቶም። ሓር በቃ ዋላ እታ ጓለይ ንእሽተይ እያ ነይራ፣ ፈሪሐን፣ ክልቲኦም ፈሪሐን። እወ። ድሓር በቃ ናይዚ ሓሊፉ በቃ ደገ ደገ ከይድ ጀሚረ ኣነ ሕጂ። ይፅውዕኒ ይኸይድ። ከመይ ኮይና እታ ህሞት እቲኣ? እቶም ተጋደልቲ ኣብ ውሽጢ ኣለዉ። እወ። እቶም ዓፋኝ ከዓ መፂኦም። ከይዶም። መፂኦም፣ መፂኦም። ሰብ ምስ ሰኣኑ ከይዶም። ንሶም ኣበይ ነይሮም እቶም ተጋደልቲ? ውሽጢ መደቀሲ። እዚኣ እታ ሳሎና ነይራ። እወ። ድሓር ዓባይ ኮረድዮ ነይራ። ኣብኣ ናይ መደቀሲ ነይራ። ንሳቶም ጥራይ እዮም ዝኣትውዋ ነይሮም። ብኸመይ እዮም ዝጥርጥሩ ነይሮም? ገለ ዘባጣጥሑ ነይሮም ድዮም? ምናልባሽ ኣብቲ ገዛውትና ኣይሰኣንን እንድዩ። እወ። እወ፣ ኣብኡታት ይኣትዉ ሓደ ክልተ ኣብቲ ደገ ፍሩንቶ ከዓ ነይሩ እታ በቲ ማዚቃ ዝነበረት ስፍራ። እወ። ኣብኣ ኮይኖም ዝኣትዉ ብዙሕ ጥርጣረ ነይሩ። ዝበዝሕ ከዓ ተወዲቡ ነይሩ እዩ መስለኒ። ኣነ እኳ ኣይኮንኩን ወዲቡ፣ ግን ምስ ፈለጡ በቃ ክሕልውኒ ጀሚሮም። እዚ ሰዓት እዚ ከምዚ ደኣ መሰለ ፅንፅን ተገብር ኣሎ፣ ተጠንቀቂ ገለ ብሉኒ። እወ። ሓደ መዓልቲ ግን ኮርነር ዘነበ ዝብልዎ ኣብ ክስቦይ ነይሩ ሽዑ። ብርቱዕ ክፉእ ወተሃደር እዩ ነይሩ ሽዑ። እወ። ድሓር ዝከረኩም እንተኾይኑ ኣስመራ ነይርኩም፣ ኣርባዕተ ኣሕዋተይ ቀቲሎም ነይሮም ኣዋልድ። ሓንቲ ጓል ዓይኖም ሽማ፣ ሓንቲ ልማዝ ሽማ፣ ኣሽሪአን ነይረን። ኣቦአን ከማን ምሳይ ኣብ ክስቦ እንዳ ዓይነታ ተባህሉ ተኣሲሮም ነይሮም እዮም። ኣብ ክስቦ። ኣነ ሕጂ፣ ኣምጺኦምለይ ሽዑ፣ እንታይ ሽሙ ወረቓቕቲ ኣምጺኦምለይ ነይሮም፣ ዝዝርጋሕ ነይሩ፣ ንሰብ ዝወሃብ ምስ ነበረ፣ ምጽእ ኢሎም። የሕዋትካ ኣብ ውሽጢ ነይሮም። ደሓር ናብኡ ከይኣተዋ ኢለን ከኣኒ፣ እቶም ሰለስተ እዮም ከም ስብል ተመሲሎም እዮም መጺኦም። ንስኺ እንዶ ዝፋን ሽምኪ? እወ ኣነ እየ። እንታይ እዩ እዚ ገዛ? ገዛይ። እንታይ ደኣ እዩ? ገዛ ሓዳር እዩ። መን ኢልዎ? ነልኩም ስእሊ ማሪናዮ ነቢ እዩ ኢሎም። ኣይሞተን እዩ ነይሩ ሽዑ። እወ። እሺ ይቅርታ ኢሎም ከይዶም። ሕጂ እንታይ ኢለ መስለኩም እቶም ኣሕዋተይ? ተጠንቀቑ። ኣነ እዘን ወረቐት ሒዘየን ክኸይድ እየ። ክምለሱ እንድዮም ኣብቲ ውሽጢ ኣይኣተኹን ኣለኹ። ሕጂ ምናልባሽ ተመጺኦም እንድሕር ዝቐትልወን ኮይኖም ንደቀይ ንኣሕዋተይ ተኩሲ ክፈቱ። ድሕር ስቕ ኢሎም ዝወጹ ኮይኖም ግን ንዓይ ሒዞም እንድኸዱ ኮይኖም ሓንቲ ነገር ከይትገብሩ እብሎም ኣለኹ። ሕራይ ኢሎምኒ። መጺኦም ወሲዶምኒ። እቲ ዝነበረ ወረቐቲ እሞ ክሸይን ክኣቱ ሽቓቕ ኢለ ኣብዚ ተሓባቢኤ እዚ ክስታይ ገይረ ኤክስፖ ኣትየ። ኤክስፖ ምስ ኣተኹ ወርቂ ነይሩኒ፣ መናጀር ገለ መለ፣ ኣነ ክሸይን ደልየ ኢለዮም፣ ሕራይ ኢሎምኒ፣ ሽንቲ ቤት ኣርእዮምኒ። እቲ ወረቐቲ ብሽንታይ ኣተርክስ ኣቢለ ቅድድድድድድድድ ኣቢለ ኣብ ሽቓቕ ኣእትየዮ። ደሓር ኳሕኲሖም ከፊቶምኒ። መጺኤ ዋላ ሓንቲ ኣይረኸብኩን፣ ግን ተኣሲረ። ተኣሲረ እወ ሓያለ ተገሪፈ፣ የእጋረይ ሓቢጡ ኣብ ሓንቲ ንእሽተይ ጋራጅ ሰንሰለት እግረይ ተኣሲረ፣ ኣብ በዓል ጸሃይቱ ጸዓዘጋ ትፈልጣ ዶ ነርኩም? እወ፣ ዳርጋ ብሓንሳብ ኢና ነርና ሽዑ። መታእሰርቲ እያ ምሽኪነይቲ። ኣብኡ ነርና፣ በዓል ኣቶ ባሊላ ነይሮም። ደሓር መጺአ ኣብኡ በቃ ቁሩብ እየ ተሃሪመ፣ ብዙሕ ኣይነበረን፣ ኣብ ካልእ ቦታ እየ ክህረም ሕጂ። በቃ ዋላ ሓንቲ ስለ ዘይረኸቡለይ ኣብ ካልእ ቦታ ወሲዶምኒ፣ ካርሸለ ዓቢ ወሲዶምኒ፣ ኣብ ካርሸለ ዓቢ እሞ ሕማቕ ማእሰርቲ እዩ። ካልኣይ መደበር ማለት ድዩ? ካልኣይ ካርሸለ ዓቢ። እወ፣ እቲ መንገዲ፣ እዚ መንገድና። ኣብኡ ኣትየ በቃ ኣነ ኣይፈልጥን እየ ዋላ ሓንቲ። ገበርኩ የብለይን። ከምዚ ኢሎም ኣፈራሪሖም ሓንሳብ ይመጽእ እቲ ሰልዲ ሃብሉኒ፣ ኣነ ግን ኣይህብን እየ፣ ኣነ ኢትዮጵያዊ እየ እናበልኩ ክህብ ኣይከኣልኩን፣ የብለይን ከኣ ነይረ። ከምዚ የባእሱ የፈራርሑኒ ነይሮም ኢለዮም። እንድሕር ተኣሲርካ ሓንቲ ፍስተላ ዓባይ ብተምላስ ብገለ ዝመልአት እታ ፍስቶ ሕማቕ እያ። ኤሌክትሪክ ይገብሩልካ፣ ኩሉ ግዜ ይገብሩልካ፣ ስቓይ እያ ነይራ ንሳ እታ እስር ቤት። ዘይኮነ ዝወዓልካዮ ዘይወዓልካዮ ትዛረብ ኢኻ። በቃ እንጀራ ምስ ሰኣንኩ እግዚኣብሄር ረዲኡኒ እምበር ከምቲ ዘበሎ መበልኩ ነይረ። ካብኡ ኣብቲ ካርሸሊ ወሲዶምኒ ምስተን ኣንስቲ፣ ምስአን ተኣሲረ 6 ወርሒ ድኸውን ወጺኤ። እቲ ሓፋሽ ውድብ ከለኽን እስኪ እንታይ እንታይ ኢኽን ትገብራ ነይርክን ሽዑ? መልእኽቲ እየ ዘብጽሕ ነይረ። እወ፣ መልእኽቲ ብኸመይ ይመጸክን? በቃ መልእኽቲ ናይ ከተማ ዘለዉ ኣሕዋት። በዓል መን ትዝክራ ሽዑ? እቶም ዝመጹኽን ዝነበሩ? ኣብርሃም ሽሙ ነይሩ ሓውና፣ በዓል ዮሴፍ ሽሞም ነይሮም። እዚኦም ኩሎም ፈዳይን እዮም። እወ። ማለትሲ ከብል እንዲሞ ይተሃራረሙ ድዮም ካይንበሃል ኢለ። እወ፣ ደሓን። እወ። ሕጂ ጌጋ ናተይ እዩ ግን። ኣብዛ ጥቓ ሲነማ፣ እዛ ፖስጣ ቤት ምሽ ነይራ፣ እዛ እንታይ ፖሊስ ጣብያ፣ ቀዳማይ ፖሊስ ጣብያ ነይራ ምሽ፣ እወ፣ እወ። ኣብታ ጥቓ ምሽ ነይራ ሆቴል፣ ኣብኣ ዝነበረት ሓፍቲ ነይራ ኣብኡ። ኣብኡ ተእትዎም ተብሎም እያ ነይራ። ሕጂ እዚ ሓዊ ብዙሕ እዩ ተጋግዩ፣ እግዚኣብሄር ኣጋግይዎ። እንተ መቸሲ ኣይተእትውዮ፣ እዚ ሰብ እዚ ዝኾነ ነገር ኣይትሃብዮ ክብሉኒ፣ ኣነ እንድሕር ሓንሳብ ተዛሪበ ደሓን እየ፣ ኣምላኽ ይሕግዘኒ እዩ። እወ። ኣየበልኩን፣ ኣይተጋግኹን፣ ኣምላኽ ይመስገን። ካብኡ ግን እታ ሓፍቲ ብጣዕሚ ከቢድዋ፣ ተኸተል ኣብኡ ዝነበረት፣ እወ፣ እወ። እቲ ኩነታት ናይቲ ሓዊስ ከቢድዋ ነይሩ። ተዛሪባቶም፣ ሒጆሞ ከይዶም፣ ክምህርዎ፣ ክምለስ ምእታን፣ ስነ ስርዓት ክገብር ኢሎም እዮም ወሲዶሞ ነይሮም። ግን ምናልባሽ ኣብኡ ተሰዊኡ ይኸውን፣ ኣይፈለጥኩን ካብኡ ነይሩ። በዓል ንሱ መጽእ ነይሩ፣ ስጋዕ ክንድዚ እንታይ ሽሙ ኣይኮናን፣ ግን ከም ሓዊ ጌርና ንሓቑፎ ነይርና። እወ። ግን እቲ ድዋጻእ ነበረ ገንዘብ ግን ንኻልኦት መብራህቱ እዩ ሽሙ እቲ ሓደ ሓወይ። መብራህቱ ሽሙ ብጣዕሚ እዩ ዝፈልጠኒ ኣዕርዩ። ታሪኸይ ይፈልጥ እዩ ኩሉ። ኣብ ገዛይ ኣታዊ ወጻኢ እዩ ኩሉ። ኣብቶም ኣሕዋት መልእኽቲ መጺእዎ። ንዓ ምጻእ መልእኽቲ ኣለካ ምስ በልዎ፣ በደል ግዲ ፈጺሙ ኮይኑ፣ ኣነ ተገለጸለይን ነይሩ እቲ ንሱ ዝበደሎ በደል። ደሓር ከይዱ፣ እቲ ገንዘብ ኣበይ ጌርካዮ ኢሎሞ፣ ኣቐሚጠዮ ገለ መለ ምስ በለ፣ ንዓና ድፈልጠና ዘበለ ኣብ ቤት ማእሰርቲ እቲና ሕጂ። ከዲዑ ማለት ድዩ? ከዲዑ ማለት። ከዲዑ። ከዲዑ። በቃ፣ ብኣይ ጀሚሩ፣ ሓፍተይ ነይራትኒ፣ ምንኣስ ሓፍተይ ከይተረፈት፣ ብዙሓት ሰባት ከማን ህይወቶም ዝጠፍኡ ኣለዉ። ብሰንኩ። ሕጂ ስልጣን ኣላትና፣ እንጀራ ድምፅልና፣ ኣብዛ ማእኸላ ተኣሽሙ ኣላታ። ከምዚ መልዓሊት እወ። እወ፣ እሞ ብትሕቲኣስ ከምዚ እወ፣ እወ። እወ። ሕጂ ንእሽተይ ወረቐት ጽሕፍ ኣቢልና፣ ኣብኣ ኣኹለል ኣቢልና፣ ንፋለጥ ስለ ዝኾንና፣ እሰደሎም ነይረ። መብራህቱ ከም ዝገብር ኣሎ፣ ህዝቢ ኤሪትራ ጠፍእ ኣሎ፣ ብቕልጡፍ ንዕኡ ሓድኡ ግበርዎ ኢልና ንልእኸሎም ኣለና ንኣሕዋት። ልኢኽናሎም፣ በቃ። ዝግ ኢሉ እቲ ቦታ ንዕኡ ኸዓ ሃሪቦሞ። ስጉምቲ ተወሲድዎ። ተወሲድዎ። ከዲዑ ማለት እዩ። ከዲዕዎ፣ ብናቱ ዝገበሮ ጥፍኣት እዩ። ዝእሰር ነበረ ህዝቢ ኤሪትራ እያ፣ ዝግ እናበለ ከይዱ። ብዙሕ ማእሰርቲ መጸ ነይረ፣ ግን ካልኦት ከዓ መሊሾም ተሲኦም ዝኸሓዱ ነይሮም። ግን እቲ ዝገደደ ነይረ ሓደ ጀምቢል ሕጂ ዝመጽእ ካሽን ሕጂ ብጣዕሚ ሸጊርዎ እዩ ነዚ ህዝቢ ኤሪትራ፣ ነዞም ፈዳይን ከመይ ገይሩ ከም ዝፈልጦም። ኣብታ ጥቓ እንታይ ሽሙ ደላ ክፍለ ሃገር ቤተ መንግስቲ። ዕሙቕ ኢላና ምሽ ገዛ ቤት ትምህርቲ ነይራ ናይዞም መንፈሳውያን። እወ፣ እወ። እወ። ናይ መጽሓፍ ቅዱስ ድያ? እወኒ። ኣብኣ ነይሩ። ኣብኣ ኣትዩ ክቀትል ምስ ደለየ፣ ሕጂ የሕዋት ፈሊጦም፣ ግን ኣብኡ ሰላማዊ ሰብ ተጎዲኡ። ማለትሲ፣ ኣብኡ ዝነበሩ ተለኪሞም። መንፈሳውያን ዝነበሩ ተለኪሞም። እወ። ንሱ ግን ተሳሒቱ፣ ግን ካልእ መዓልቲ ተረኺቡ እዩ፣ እግዚኣብሔር ይመስገን። ንሱ ሓንቲ ጓል፣ ንእሽተይ ጓል 18 ዓመት ትኸውን እያ ቀቲሉ፣ ካብቶም ወተሃደራት ግን ቀቲሎም ተዓዊቶም ወፂኦም፣ እግዚኣብሔር ንመን እዮም ይመስገን። ዝቐትሉ ዘለዉ ሕጂ? ጓል ንሕና 18 ዓመት እንታይ ወይቲ እያ? ኣብኡ ነይራ ኣብቲ ቤተክርስትያን ኣብቲ መጽሓፍ ቅዱስ ዝነበሮ ቦታ። እወ። እቶም ስለምንታይ ቀቲሎማ? እቲኣቶም፣ እቶም ናይ ኢትዮጵያ። እወ፣ ስለምንታይ እዮም ቀቲሎም? ነቶም ካልኦት ክቐትሉ ክብሉ ሃንደበታዊ ተለኪማ። እወ። እወ። ኣብኡ ቀቲሎማ። እወ። ኣብኡ ምስ ቀተልዎም በቃ ወተሃደራት ሕጂ ገርጊሮም። እዞም ዝሃርሙ ምስ ኣበሉ፣ ካብኡ እታ ቦታ እቲኣ ፈልዮማ እቲኦም ኣሕዋት ኣብ ካልእ ከይዶም፣ ግን ሽግር ድሕሪ እቲኣ ኣይተረኽበን። ሕጂ ናብ ገዛ ገዛ ንሕና ተጠርጢርና ሕጂ። እወ። ምስ ተጠርጠርኩ ኣነ በቃ ተኣሲረ እንደገና ሳልሳይ ግዜ። ሰለስተ ግዜ ክትኣሲርኪ? እወ። ተኣሲረ ማርያም ግንቢ እያ ሕጂ እዚኣ ናይ መጨረሻን ሓዝ ሓዝ ኢለን ክመጻኒ። ኣብ ማርያም ግንቢ ክፉእ እዩ መውቃዕትኣ፣ ክፉእ እዩ ትክስተያ። ሓደ ትግራዋይ ነይሩ፣ ጊደይ ድዩ ገለ ዝብልዎ ብጣዕሚ ጨካን፣ ብጣዕሚ ጨካን ነይሩ። ኢድካ ንድሕሪት ጠውዩ፣ የእጋርካ ከምዚኣ ትብል እታ ኢድ ሽዑ እታ እግሪ፣ ነታ ብሓለንጊ ከም እትንቀትላ ዝቕበላ፣ ዝባንካ ኩሉ እዩ ዝቖስል። እወ። ካብኣ ኣነ ኣይለከምኩን፣ ዓው ኢለ እየ ዝዛረብ ዘለኹ ሰብ። መቸም ሞተይ ስለ ዘይተርፈኒሲ ክልክም ኣይደለኹን። እወ። ስለዚ ይፈልጥ ነይረ ኣነ ናይ ብዙሓት ኣሕዋት ስለ ዝነበረኒ እወ። ክልክም ስለ ዘይደለኹ ነብሰይ ይወፅእ እሞኒ ታሪኸይ ክፅበ እየ ደሊ ነይረ። ኣምላክ ኣውፅእኒ። ስለዚ ከምዚ ኢልና ንነብር ንነብር ምስ ነበርና ተመሊሸ ካብቲ ማርያም ግንቢ ሓዝሓዝ ወሲዶምኒ። ኣብ ሓዝሓዝ 6 ወርሒ ተኣሲረ። 6 ወርሒ ምስ ተኣሰርኩ ማእሰርቲ ጥራይ ድዩ እንዳገለጽኪ እቲ ኣብኡ ኸ ምቕታልን ምክሳይን ዶ? ማህረምቲ? እውይ። እወ፣ ንሱ እንዳገለጽክዮ እስኪ። ንሄ፣ እዚ እወ። ጋር ሕጂ እዚ ሓቢጡ ዘሎ ናቱ እዩ። ስጋዕ ሕጂ ምልክት ኣሎ። እወ። እዚኣ ኢደይ እዚኣ ናይ ክስታይ ነይራ፣ ዶክተር ሲላ እዩ ስትሪንጅ ገይሩ ምስ ወፀ፣ እወ። ሓቢጡ ነይሩ ብሰንሰለት፣ ክስታይ ገይሩ ኣውፂለይ ደሜን ማይን። እወ። እዛ እግረይ እዚኣ ኣብዚኣ እዚኣ ትሪኣ ዘለኻ ተቀዲደ ደላ ከምዚኣ ኢላ ተጨዲዳ ነይራ ከምዚ ተኣሽሙ። መውቃዕቲ ኣብ ርእሲ ርእሲ ስለ ዝበልዖ ስጋ ሕጂ ከዓ ይቆንዘ እየ። ስለ ዘይኣመንኪ እዚ ኩሉ። በቃ። ስለ ዘይኣመንኪ። ስለ ዘይተዛረብኩ፣ ስለ ዘይለከምኩ፣ ወላ ሓንቲ ስለ ዘይገበርኩ ኮይነ እየ ምፅእ ሓሊፈያ። እንታይ ኢልክና ነርኪ? እቲ ዓይነት ኣቀፃፅዓሲ ይትረፍ ዝገበርካዮ ዘይገበርካዮ የዝርብ እዩ። እሞ ከመይ ተፀሚምኪ ሕሊፍክዮ? ይረኣዩኒ ኣሕዋተይ ፕሮሚስ ኣትየሎም እንዴ። ንኣሽቱ እዮም ኣጓብዝ እዮም ክንደኻትኩም እዮም። ስለዚ ሲ ድሓር ከዓ እዚ ኩሉ ፅዒረ ሽማይ ክረኽብ ክብል እየ። ፅንዓት እኮ እዩ። ስለዚ በቃ ኣነ ኣይፈልጥን እየ፣ ዋላ ሓንቲ ኣየብልን እየ። እዚኣቶም ገሊኦም እንተዘይተጋደልኪ እንተዘይዘግፍኪ ኢሎም ሓንሳብ ከምዚ ይገብሩኒ ከምዚ የብሉኒ። እቶም ክሒዶም ዘለዉ ሕጂ እቶም ኣሕዋትና እቶም ተጋደልቲ ተባሃሉ። ኣነ ከዓ ወይ ኢትዮጵያ ወይ ሞት እየ ዝብል። ኣነ ኣይክሕድን እየ ሃገረይ ኢትዮጵያ እያ ኣብዚ ደብፃሕትና። እቲኣቶም ሓንሳብ ክፈሉ ብሉኻ ሓንሳብ ሰልዲ ሃቡ እናበሉ የሸግሩና ይብል። ኣነ ሓሊፈ ንመን ኣለኹ? ሕጂ ንሶም ግን ብጭቡጥ ነገር እዮም ረኺቦም። እወ እወ ረኺቦም። ግን እወ ኣነ ግን ኣየበልኩን። ቁስሊ ኮይኑ ካብኡ ሕክምና ከይድ ነይረ። ኣብ ሕክምና ወስድና ነይሮም። ካብኡ ሓደ ሓዊ ይረክብ ተጋዳላይ። ኣበይ ከለኺ እዚ? ኣብ ሕክምና ምስ ወሰዱኒ ተገመነ ናብዚ እንተኣሽሙ ካብቲ ማእሰርቲ ከለኹ ኣብ ሓዝሓዝ ከለኹ ንሓዝሓዝ እዮም ዘሳገሩኻ ካብ ማርያም ግንቢ። ኩለን እየ ጥዒመተን ካርሸሊታት ናይ ኤሪትራ እየን። ኣምላክ ግን ሓጊዙኒ። ደሓር በቃ ስጋዕ ክንድዚ ኮይነ በቃ ዋላ ሓንቲ እግዚኣብሔር ይመስገን ኣምላኽ ረዲእኒ እዩ። ንሰብ እውን ኣየለከምኩን፣ ሰብ እውን ኣየጥፋእኩን፣ ሰብ እውን ኣየእሰርኩን። ኣነ ኩሉ እዩ ኣካላተይ ምሽሙሽ እዩ። እዚ እዳወይ እዚ ናይ ተኣሲር ዘሎ ስጋ ሕጂ እዩ። ኣነ ግን ክሒደ ሓሰት እዩ። ኣነ ዋላ ሓንቲ ይፈልጥን እየ። ንሳቶም ከም ዝነበሩ መከራ ኣብልዑና፣ ኣነ ግን ስለ ዘይረኣኹን ክገብር ስለ ዘይፈለጥኩ ኣይፈልጥን እየ። ኣነ ኣብቲ ጥዑም ሃገር ኣብ ባፅዕ እየ ዓብየ። ሰይቲ ሓደ ነብየ፣ ሰይቲ ሓደ ክቡር እየ ነይረ። ገለ መለለ ንዕኦም ደስ ዘብሎም እናተዛረብኩ ክሓልፎ ክኢለ ብሓይሊ ኣምላኽ። ኣምላኽ ንሶም ከ እንታይ ይብሉኺ? ብጭቡጥ ረኺብናልኪ እንዲና ዘይትዛረቢ፣ ስለምንታይ ነብስኺ ትሕስሚ ይብሉኺ ነይሮም ዶ? እወ ተዛሪቦምና ብዙሕ ሓሶት ኢሎም ኣምፅወን ኣነ ክዛረበን ኣብ ቅድመይ ይዛረቡ እቶም ድብሉ ደለዉ። ኣነ ዋላ ሓንቲ ይፈልጥን እየ። ንሓንሳብ ከምዚ ግበሪ ገንዘብ ኣምፅኢ፣ ንሓንሳብ ተዘይሰራሕኺ ይብሉኒ። ኣነ ኣይፈልጥን ኣይሰርሕን። ኣነ ኢትዮጵያ ወይ ሞት እየ ዝብል። ኢትዮጵያ እየ ዝፈልጥ ኣነ። ንስኻትኩም ሽፍታታት ኢኹም ኣይንኣምነኩምን ኢና እየ ዝብሎም በቃ። ትብልዮም። በቃ ነቶም ወተሃደራት ከመይ ይቕበሉኺ? በቲ ጭቡጥ ነገር ረኺቦም እንድዮም ዘለዉ። እንደ ኣምላኽ ክኸውን። ትሕስዊ ኣለኺ ዶ ብሉኺ? ውሸታ። ንስኻ ጋና ከነጥፍኣኪ ኢና። ካልእ ከማን ክትዛረቢ ክብሉኒ። ምሳይ ዝነበራ ተጋደልቲ እየን። ኣብዚ መፃኒ ብምልኦም ከዓ ተጋደልቲ እዮም። ድሓር ከዓ ፈዳይን ጥራይ እዮም ነይሮም ናተይ ኣሕዋተይ። ምስኣታቶም እዮም። ምኽንያቱ ተባዓት እዮም። ህይወቶም ኣሕሊፎም እታ ከኒና ኣብዚኣ ደላ ታሕቲ ውሕጥ ኣቢሎም ዝሞቱ እዮም። በቃ። ኣብ ክንደይ ማእሰርቲ ኣቲኺ ኣለኺ? ክንደይ ግዜ? ሰለስተ ግዜ ድዩ? ሓንሳብ ካርሸላ ዓቢ፣ ማርያም ግንቢ፣ ኤክስፖ። ካብዘን ሰለስተ እታ ዝኸፍአት። ዝኸፍአት ኣይነይቲ? ማርያም ግንቢ። ማርያም ግንቢ። እስከ ኣብኡ እንታይ ህይወት ኣሕለፍኪ? ከመይ ነይሩ እቲ መርመራ? እውይ፣ እንታይ እሞ ክብለካ እየ። ስለ ዘይተዛረብኩ ኣገዲድኒ ነይሩ። እቲ ብርቱዕ ነይሩ። እቲ እንታይ እሞ ክብለካ እየ፣ ክዛረባ ከለኹ ንሳስ ብኽያት ጥራይ እያ ትመጽእ። የእጋረይ ከምዚ ገይሩስ፣ እዘን ከብዲ እግረይ ከምዚኣ ገይረን ዝረኣያ እንድገብረን ንሱ። እዘን እዳወይ ከምዚኣ ገይሩ፣ በትሩ በዚአን በዚአን ገይሩ ይሓልበን እየን እዘን እጋረይ። ደም ዛሕዛሕ እናበለ። እሞ ሓንቲ ቃል ምምላቕ የላን። ኣይትተርፈኒ ናታ ሞት። ተዛሪብካ ኣይተዛሪብካ እታ ሞት ስለ ዘይትተርፍሲ፣ ሞት ብሞተይ ኣይዛረብን እየ። በቃ ኣይዛረብን፣ ሞት ቅብጸት ትኾነ። እሞ ካብዚ ዝኸፍእ የለን። ኣነ ዋላ ሓንቲ ይፈልጠን እየ። በረኻ ይከድኩ፣ ገለ ይፈልጥ፣ ገለ ይፈልጥ። ንሳቶም መጺኦም ንዒ ተዋግኡ ይብሉኒ ሓንሳብ፣ ንዒ ከምዚ ግበሩ ይብሉኒ። መንበደ ኣነ ኣይፈትዎምን እየ። ወይ ኢትዮጵያ ወይ ሞት እየ ዝብል እየ ዝብሎም። በቃ እቶም ወተሃደራት ናይ ኢትዮጵያ። ይጠራጠሩ ዶ ነይሮም? ማለት ሲ ክሳዕ ክንድዚ ጽንዓት። እወ፣ ይጠራጠሩ እንዶ ነይሮም። ኣንቲ ብሃገርኪ፣ እኛ ድማ ብሃገርና ይብሉኒ። ንስኺ ብሃገርኪ፣ ንሕና ኸዓ ብሃገርና። ኣነ ብጀካ ኢትዮጵያ ኣይፈልጥን እየ። ወተሃደር እዩ ሰብኣየይ፣ ነቢ እዩ ሰብኣየይ። እንታይ ግበር ትብሉኒ ኣለኹም? ኣነ ወላ ሓንቲ ኣይፈልጥን እየ። ደህና ንረኣኣይ ኣለና ይብሉኒ። እቲ ገዛይ ከኣ እንታይ ይመስለካ? ሓንቲ ጣውላ፣ ከምዚ ኣርማድዮ ትኸውን፣ ንጎባኣ በቲ ጎና፣ በዚ ጎና እዚ። እወ። ክንዲኣ ትኸውን ኢና ነውጽኣላ። ታሽሙ ንኹዕተላ። እወ። ኣብኣ ቦምባ፣ ኣብኣ ሽጉጥ፣ ነዘን ሰድያን ታሽሙ ዘለዋ ከምዚአን ንዐአን ኣውጺና፣ ነቲ ገንዘብ ተኸፍለ፣ ንኣታቶም ከኣ ክንቦም ከለና ኣብኣ እየ ደእትወን ነይረ ኩለን። እዚአን ሰድያ ድያ ትሪኣ ዘለኻ? እወ። እተን ናይ ክስታይ ኣብአን ኣስለ ፈትሊ ከምዚኣ ገይረ ኣሲረ ብአን፣ እተን ገንዘብ በቲ ሓደ ወገን፣ እተን እቲ ናታቶም ከኣ ወረቐት ዝወሃብ ንበብ ነርና፣ እግዚኣብሔር ይመስገን። እቶም ዝደልዩ ከተማ ገለ ዝቕተል ተልዩ ካብ ኣምጺና ካብታ መንጎ ደላ ክንዲኣ ትኸውን ክስታይ ጣውላ በዚ ሕጂ እዚኣ ጽብቕቲ ኣላ ምሽ እዚኣ። እወ፣ እወ። ብኣ በቲ ጎና ኣውጺና ኢና ሕጂ እተን ክስታይ ነእትወን ነርና። ከምኡ እንተመሰለ ወይ ኣብ ብሑቕ ኣብ ሓርጭ ነእትወን ነርና። ኣብ ሓርጭ? ኣብ ሓርጭ የእትወን። ገዛ ፍትሽኹ ነይሮም ዶ? ኣይተፈተሽኩን። ማለትሲ፣ በቲ ሓበሬታ መጺዎም ኣሎ እንድዩ? ሓበሬታ እኮ ረኺቦም ኣለዉ ማለት እዩ። ሓበራ ረኺቦም፣ ግን ተፍትሽ ከምዚሲ ኣይረኽቡን። ገለ ኣይመጹኹን? ኣይረኣኹን። ኣይረኣኹን። ኣይመጹን። ወይ ብድሕሬኺ ክኸውን ይኽእል። ማመ ነገራኒ ዶ? እንድዒ ኸዓ። እወ፣ ግድን ክኸውን ይኽእል እዩ። ወይ ከዓ ሓቢአን እኽለን። እወ፣ ግን ግድን ለባም እያ እዛ ጓል ሓፍተይ፣ እዛ ጓል ሓፍትናይ። እወ። ደሓር ከዓ ግቡኣ ፈጺማ ክትበሃል እዩ፣ በጃኺ ግደፍና እያ ትብለኒ ንሳ፣ ለባም እያ። እወ። ደሓን ሓደ መዓልቲ ሓሪቐ ብዙሕ ብዛዕባ ምሳሉ ኣላ እኮ ኣብዚኣ ቀትለኪ እኮ ክእል እየ ኢለያ። ኣይትገድፍን ኢኺ ንስኺ፣ ጨካን ኢኺ። ክንዲ ሕሊፍኪ ዘይትዛረቢ ሰብ ኢኺ። ንሳራ ድዩ? ንመን? ንዓኣ ወ ንሳራ፣ ኣነ ከምኡ እብላ። እወ። እወ። ትፈልጠኪ ኢና ጨካን ኢኺ ንስኺ። ክንደይ ክስታይ ጌርኪ ዘይትዛረቢ ሰብ ኢኺ ትብለኒ። ትወፂ ዶ ነይርኪ ንሜዳ ቁሩብ ዶ? እወ፣ እወ፣ ኖ፣ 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 ይኸይድ እምበር። ትወፂ? እወ፣ ልእኸ ብፅሕ። እራይ፣ እስኪ ብኸመይ ኣገባብ ትወፂ? ኣብነት ብሎኮታት ኣሎ። ብኸመይ ትወፂ ነይርኪ? ካብ ብሎኮ ቁሩብተይ ክዳን ናይ ሃገረሰብ ጥልፊ ገለ መለ ጌርና ተቆኒንና ንኸይድ። እወ። ኣባጦር ዝበሃሉ ሽጋራ ገለ ሒዝና ኣባቲ ጠሚኹም ኢልና ገለ ሕምባሻ ሒዝና ንኸይድ ገለ ንቦም ነርና። ክንመጽእ ከለና ኣብኡ ስለ ዝጸንሐ ሕጂ ደረሆ ከምዚአን ደረሆ። ሕጂ ኣብቲ ክንትት ናተን ቦምባ፣ ኣብቲ ክንትት ናተን ከዓኒ እንታይ ሽጉጥ ንኣሽቱ። ኣብቲ መንገብገበን ማለት ድዩ? እወ። ኣብኡ እንታይ ትገብራ? ቦምባን ብስልኪ ገይሮም ኣሲሮም ህቡና ኣሕዋትና ደቅና። እወ። ነብጽሕ ንከተማ። ንከተማ ከነብጽሕ ከለና ዋላ ሓንቲ ኣይንፍለጥና፣ ደርሁ ኢና ነምስል። ከምኡ ድማ ሓደ ሓደ ግዜ ድማ እንታይ ንገብር፣ ደም ድመስል እንታ ጨርቂ ፋሻ ደም ነተርክሳ ወይ ደርሆ ሓሪድና የእገርና ፋሻ ጌርና ኣብኡ ከዓኒ ገለ ወይ መሳርያ ወይ ገለ ከም ተሓከመ ኣምሲልክን? እወ። ኣብኡ እንታይ ትገብራ? ደም ነፍስስ። ዋላ ናይ ደርሆ ገለ ዋላ ናይ ዝኾነ ምፀና ኣብቲ ከበሳ። ኣብኡ ከ እንታይ እዩ ዝሕባእ? ኣብኡ ኩሉ ነቶም ኣሕዋት ወረቐቲ ዝቕተሉ ኣለዉ፣ ዝሓለፈ ፕሮግራም ኣሎ፣ ኣብ ቦትኦም ኣብዚ ከምዚ ዝኣምሰለ ኣለዉ ይበሃሉ። ንዕኡ ኣብፂሕና ክንመፅእ ከለና ንዓታቶም ኣይነሕልፎምን ኢና። ምኽንያቱ እቲ ቦታ ካብኡ እንድሕር ኮይኑ ኣይትኸዱን ኢኹም ሎሚ ኢና ንብሎም። ንሕና ንኸይድ ኢና፣ እግዚኣብሔር ይመስገን ኣምላኽ ኣልኪሉና። እዚ ሰራየ ይኸይድ እየ፣ ከበሳ ገዛ እዩ። ኩሉ እንታይ ደኣ በቃ እንታይ ደኣኒ። ኣበይ ኣበይ እስከ ንኣብነት ትዝክሪ? ሃዘጋ በፂሐ፣ ፃዕዘጋ፣ ወጊዛግር፣ ኣብኡታ ስለ ቀረባ ቀረባ ዝነበሩ፣ ብዙሕ ሽግር ስለ ዝነበረ፣ ጥሜት ስለ ዝነበረ ከዓኒ፣ ይውፅዑ ዝነበሩ ኣሕዋትና እንታይ ንገብር ሕጂ? ሓንቲ መርዓት ንእሽተይ ኣምፅእ ኣቢልና፣ ኩሕሊ ኩሒልና ካብ ኣስመራ ንወሲድና፣ ሕጂ እዚኣ ከነመርዕዋ ደሊና፣ ሕጂ ካይወስድልና ኢልና ሕምባሻ፣ ፀብሒ ኣብ ሸንኬሎ እዚ ናይ ማይ ኣብኡ ሰሪሕና ምልእ ኣቢልና ንወስድ። እወ፣ ኣምሲልክን ማለት እዩ። ክትመርዓው ኢልና፣ ፈሊና ኣብኡ ጥሜት ኮይኑ ኢልና። እቲ ፀብሒ፣ እቲ እንጀራ፣ እቲ ሕምባሻ ንደቅና እዩ፣ ንኣሕዋትና። ካበይ ናበይ ኢኽን ትኸዳ ዘለኽን ሕጂ? ካብ ኣስመራ፣ ካብ ገዛውትና። ንከበሳታት ንኸይድ ኢና። መርዓት ኣምሲልክን? እወ፣ ንዓኣ ምእንቲ ክትምርዖ ኢልና ንወስዳ። ኣየ፣ ካይቦይኖ ይብሉና። ካይቦይ ይብሉና እቶም ኣባጦር፣ ነቶም ተጋደልቲ። እወ። ካይቦይ ኣሉ ይብሉና። ኣይ፣ የለን። ወላ ዓንዲ ኣሎ ባ፣ ዓንዲ ኣምስትስ ኣሎ ይብሎም ከዓ ንሕና። ካይብሉና ሓሶት ከዓ ካይብሉና ምሕላፍ ካይከለሉ። እወ። እታ መርዓት ኣምሲልክንኣ ዘለኽን እንታይ ንምግዓዝ እዩ? መግቢ? እወ፣ መግቢ ሒዝናሲ ናብኡ ጠምዮም ስለ ዘለዉ ዝኸበሳሲ ኣብኡ ክትምርዖ ስለ ዘለና እዚኣ ኣየ እንታይ ኢኹም ትማልኣ ዘለኽን? ጸብሒ፣ እንጀራ፣ ቅጫ፣ ንመን ደኣ? እወ። ንዓታቶም መን ደኣ ክበልዖ? እወ። ንዓታቶም ከዓ ሕምባሻ ንእሽተይ ኣቢልና ንቦም። እቶም ወታደራት። እወ። ንቦም በቃ። የቐኔልና ይብሉና፣ የሐጉሱና። ክንመለስ ከለና ከዓ ጽቡቕ ገይሮም እዮም ዝቕበሉና። ይደጋገም ዶ እዚ ወይስ? ኖ፣ ኖ፣ ከመይ ጌርና ክንፈልጥ? ካልእ ቦታ ኢና ንቕይር። ናብ ካልእ ቦታ ማለት እየ። እወ፣ ብሓደ በታ ቦታ ዘይኮነስ ብኻልእ ቦታ። ብኸመይ መጺእኩም እዛ ሓሳብ እዚ? ኣሕዋትና ንሳቶም ይነግሩና። እቲ ምግቢ ገለ መለደን ባዕላትና። ሓሳብ እምበር፣ እወ፣ እቲ መርዓት ሓሳብ። ኣምሲልክን። እወ፣ መርዓት ኣምሲልናሲ፣ ኩሒልና፣ ቆኒና ንወስዳ። እወ፣ እቲ ሓሳብ ብኸመይ መጺኡክን? ከም ዝተገበርና ትበሃሃሉ ዲኹም? እወ፣ ንበሃሃል ኢና። ትመያየጡሉ? እወ፣ ንበሃሃል ኢና። እወ። መርዓ ኣሎ፣ ሕጂ መርዓ ክንከይድ ኢና። ገለ መለ ብለን ዋላ ነተን ደቅና ገለ መለ ቆልዓ ደይብላ ቆልዓ ሒዝልና ካብ ሃገረሰብ ቆልዓ ኣምጺእና ንብል ከምዚ ኢና ንገብር። ተማልኣ። እተን ኣንስቲ ከዓ ልልልልል እናበላ የፋንዋና። ደሓር የጠቕዑልና እቶም ወተሃደራት ድማኒ ጽቡቓት ኮይንና ኢና ንሓልፍ። ጓል ክንደይ ዓመት ኣቢልክን ነይርኪ ትኾኒ ሽዑ? ኦ፣ ጓል 30 ገለ እንተ ሰላሳታት እዩ። እወ፣ 28 ኣቢለ ኸውን ነይረ እየ። ሕጂ ግን ጓል ኣስመራ። መርዓውኪ ዲኺ ጀሚርክዮ? ኖ፣ ኖ፣ ምስ መርዓኹ፣ ምስ ተበልኩ፣ ምስ ኩሉ፣ ምስ ሞተ፣ ድሕሪት እየ በቃ በይን ወላ ኣብ ሓንቲ። ህይወት ከሎኸ? በዓል ቤትኪ? ኣብ ባጽዕ ኢና ነይርና እኮ። በዓል ቤትኪ ብህይወት ነይሩ ድዩ ሽዑ? ኣይ፣ ብህይወት ከሎ ጀሚርክዮ ነይርኪ ዶ? ኖ፣ ኣይፈልጥን እየ ነይረ ከማን ናይ ፖለቲክ ነገር። ኣብ ህይወት ከሎ። ድሕሪ ምዕራፉ እዩ ክትጅምሪ ዘለኺ? እወ፣ ኣስመራ ምስ መጸና፣ እወ። በቃ፣ ገዲፍናዮ እቲ ቦታ፣ ኣብ ኣስመራ መጺና፣ ኣብታ ቦታ፣ ካብ ዓይና ከብ ተፈላለና። ኣብታ ውሽጣ፣ ኣብኣ መጀመርያ መጨረሻ ንስዓ። ውላድ ነይሩኩም ዶ? እወ፣ እወ፣ ክልተ ቆልዑት ነይሮምና፣ ክልተ ቆልዑ ሓንቲ ነይሮም ጓል ንኣሽቱ? ወዲ። ንሳቶም ከ ደቂ ክንደይ ኣቢሎም ነይሮም ክኾኑ ዝሰርሐ ከለኺ? ንእሽተይ፣ እቲ ሓደ ወዲ 6 ወርሒ፣ እቲ ሓንቲ ድማ ጓል 8 ዓመት እያ፣ ንኣሽቱ እዮም ነይሮም፣ ኣምላኽ ይመስገን። ትእሰሪ ከለኺ፣ እዞም ቆልዑ ከመይ ይጸንሑኺ ነይሮም? እንታይ ኣብዚ ይኾኑ? ኣብ ገዛና ኣይነእትዎምን ኢና። ኣደይ ነይራትኒ፣ ኣብዚ እንታይ ሽሙ፣ ኣብዚ ጥቓ ዓይኒ ሓኪም፣ እወ። ኣብኡ እያ ነይራ ኣደይ። እቶም ቆልዑት ኣባና መስተ ንሽይጥ ገለ መለ ስለ ዝኾነ ቆልዓ ኣይቀርብን ኢና። እወ። ኣይነቕርብን ኢና ቆልዑት። እዚኣ ክዳን ሓፍተይ ምሳይ ነይራ። ሓንቲ እታ ቆልዓ ንእሽተይ ሓፍተይ፣ ጓሉ ሓፍተይ ከዓ ምሳይ ነይሮም በቃ። እምበር ኣይነቕርቦምን ኢና። ብዙሕ ሽግር ስለ ዘለዎ እቲ ገዛሲ እወ። ንቆልዑት ከነቕርብ ኣይንኽእልን ኢና። ጨካናት ከዓ ነይሮም ንሳቶም፣ ከጥፍኡና ክእሉ እዮም ነይሮም። ኣብዘን ሰለስተ ኣብያተ ማእሰርቲ ትብልየን ዘለኺ እስኪ፣ እታ ቀዳመይቲ ክንደይ ወርሒ ብኣ ጸኒሕኪ፣ ንክንደይ ጸኒሕኪ? ካልኣይ ንክንደይ ጸኒሕኪ? ሳልሳይ ንክንደይ ጸኒሕኪ? መጀመርያ? ኤክስቦ እያ መጀመርያ፣ ኤክስቦ፣ እወ፣ ኤክስቦ እንድያ። ክንደይ ጸኒሕኪ ብኡ? ማህረምቲ ክፉእ ከዓ ነይሩ እምበሪ ምውጻእሲ ደሓን እየ ነይረ፣ ሓቂ ሓሽ ብዙሕ ኣይረኸብልን። ክንደይ ኣቢሉ ምሽክንክን። ጸኒሕኪ ብኤክስቦ? ዓመት ገለ ይኸውን እዩ። ኣብኡ ከዓ ክፉእ እዩ ነይሩ። እንታይ ነይሩ እቲ ክፋኡ? ውይ፣ እታ ኤክስቦሲ ብሬሳታት ኤሪትራ እያ መሊኣ እኮ። ሬሳ። ይቐትልዎ ምሸት ምሸት ረሺኖም፣ ቀትሪ ረሺኖም። በዓል ጸሃይቱ ጸዓዘጋ፣ በዓል ኣብርሀ እዛ ማጨሆት ዝነበረት ኣብኡ እየ ኣቢላ። ዓመት ኣብኡ ጸኒሕኪ? ዓመት ጸኒሐ። ገለ ቁሩብ እየ ጸናሕኩ፣ ገለ መንፈቕ ጸኒሐ። መሊሸ ድማኒ ኣብ ማርያም ግንበ ኣትየ። እወ። ቀጥታ ድዩ? ኣይወጻኽን ካብኡ? ካብ ወጺኤ። ኤክስፖ ወጺኺ? ወጺኤ። እወ፣ ሕራይ። እስከ ካብኡ ከመይ ወጺኤ። ጸኒሑኪ እቲ ህይወት? ከመይ ጸኒሑኪ እቲ ኩነታት? ከመይ ቀጸልክዮ ሽዑ? ኣይ፣ ማለት ኣይፈገድክን? ኣይሰካሕክን? ገዲድኒ። ገዲድኒ ፍቕሪ። ገዲድኒ። መሊስክስ፣ እወ፣ ከይደ። እወ፣ ምስ ኣሕዋተይ ኮይነ። እወ። ደሓር ከኣ ኤርትራ እቲ ግዜ እቲ እንድሕር ትዝክርዎ ኮይንኩም፣ ፍቕሪ ሃገሩ ስለ ብዙሕ ዝነበረ፣ እወ። ብምሉእ ስርሑ ገገዲፉ እዩ ከይዱ እወኒ። ስለዚ በዓል ዘርኣይ ምስጋና ድልዎም ኣብ ቤት ማሕተም እንታይ ሽም ናይ ፓሳፖርቶ ዝነበሩ በዓል ተፈሪ ብምሉኦም ድሓትነይ ንዑና እዩ በሃሉ ነይሮም። ብክስታይ ኣብዚ ገዛ ይፈልጥ እየ። ኣብ ኣስመራ ኣነ ፍልጥቲ እየ። በዚ ከምዚ ኤሪትራ ተዘይኮይኑ ካልእ ኣይኣትን እየ ነይሩ። ሓደ ኣየር ወለድ መፂኡ ነውእሲ፣ ኣፈወርቂ ሽም ኣበይ ይመስለካ? ፊት ንፊት ከተደራረ ርኢኻያ እወ፣ ነርካ፣ እታ እወ። ኣንጎሎ ደላ፣ ጥቃዕታ ቀምቃሚ ደላ። እወ። ኣብኣ ነይራ ሓንቲ ዓብ እንታይ ሽሙ? ገዛ ነይራ ኣብኣ። እወ። ግሮሰሪ፣ ጎልፎታት ገለ መለ ነይሩ። ሕጂ እወ። ናባይ መጺኦም ኮፍ ኢሎም ከለዉ፣ ኣምሓራ ሃተ በልካኒ፣ ኣይፈልጣኒ፣ ኣይፈልጣኒ ነይረ። ደሓር ምስ ኣበለ እዚ ኣየር ወለድ እንተትሪኦ ቁመቱ ክንዲ ከኣይ ነብሱ ክንዲ ገለ እዩ ዝኸውን ነይሩ፣ እቲ ኤሪትራዊ ሓውና። ኣንተ ወንበደ ኢልዎ፣ ኣንተ ወንበደ ኣይኮነን እዚ። እዚ ኣብዚ ከምዚ ዝኣምሰለ፣ ሂሂ ወንበደ ኢሉኒ። ኣይትዛረባ ኢሉ ሽጉጥ ውፅኢ ቀትሎ ደልዩ። ብጣዕሚ ተናዲደ፣ ብጣዕሚ ስጋዕ ሕጂ እዮም ዝዝክርዋ። ንብዓት ተትርእዩ፣ እውይ፣ እውይ፣ ከምዚ ንብዓት ርኢ ኣይፈልጥን። እወ። ብኢድ እሞ ተጋጣጠሙ ኢለ። ሓንቲ ቦክስ ተትበካ ዕኑ በልካ ነርካ ኢለ ነቲ ንኣየር ወለድ በቃ ብንደድ ደኣክል። እወ። ክንደኻ እዩ ዝጎበዝ እዩ ካባኻ ዝዓቢ ኢለ። እወ። በዛ ሓፂን እዚኣ ግን ንስኻ ከተሰንፎ ደለኻ ኢለ በቃ ሕርቕ ኢለ። ኩሎም ኣብኡ ዝነበሩ ኤርትራውያን ከይዶም፣ እቶም ኣየር ወለድ እውን ምሁራት ኣይሰኣኑን እዮም። ሸለል ኢሎም ከይዶም ሽዑ። ስጋዕ ከምዚ ነይረ ማለት እየ። እወ፣ ስምዒት እንዲኹም። ሕራይ፣ ኣብ ኤክስፖ ዓመት ተኣሲርኪ፣ ሽዑ ወፂኺ? ወፂአ። እወ። ከመይ ቀጸልክዮ ሽዑ? ቀጺለዮ። እወ። ቀጺለ። እንታይ ይብሉኹ እቶም፣ ንሳቶም ከገርሞም ነይሩ ዶ? ኣይትስክሕን ድያ ዶ ብሉ ነይሮም? መን? ስድራ ቤት እወ። እወ። ካልእ ግን ኣሕዋት ግን ይሕጎሱ እምበር። ክብርትኣሎም፣ ክሕይለሎም፣ እወ፣ ብጾት ይሕጎሱ። ምኽንያቱስ ከማና ከማን ክውስኹ ይደልዩ ነይሮም። ኣብ ቆራጽነት ዘለዎን ነብሰን ክሃስያ ዝደልያ፣ ስለ ሃገረን ዝጋደላ ንፉዓት ብዙሓት እየን ነይረን፣ ኣምላኽ ይመስገን። ሓበሬታ ኸዓ ትብዮም ነርኪ ነቶም እሱ ደኣ የግድነት። እወ። ደኣዲ ምስቶም ኣምሓሩ ኮይነን ንኣሕዋትና ክፉእ ክገብራ ከእስራ ዝደልያ ጠዋሊ ንሕና ኢና ቀዳምት። እዚኣ ከምዚ ጌርካ ውሰድ ኢኻ፣ እዚ ከምዚ ዝገብር ዘሎ ንከተማ ከይዱ፣ ኤሪትራ ኣጥፊእዋ እዩ፣ ህዝቢ ጠፊኡ ኢና ንብል ነርና። ካብኡ ደሓር ወፂኤ ደሓን ኮይነ መሊሸ ተኣሲረ። እወ፣ ቅድሚ ምእሳርኪ ኣብ ኤክስፖ ከለኺ ርክብ ነይሩኪ ዶ ምስ ተጋደልቲ? እወ፣ ከመይ? ትራኸቢ ነይርኪ ዶ ብምስጢር ዶስ እወ፣ ዋላ ብምስጢር ከቢድ እዩ ኣንሳ፣ ነይሩ? ኣነ ብምስጢር እያ፣ ግን ሓደ ክልተ ከ ኣለዉ እንዲዮም፣ ከዓ ወተሃደራት ከለዉ ናይ፣ እዚኦም እንታይ ምስ ዝበሃሉ? ኮማንድስ። እወ። እወ። ኮማንድስ ሰለስተ ነይሮም እና ዋርድያ ኣብኡ። ሕጂ እንታይ ክትብሊ ኢሎም ንእሽቶ ወረቐት ሽገራ ስተ ቢሎም ፈሊጦም ዝርቡ ኣብታ ጥቓ ሓደ ኣነ ከዓ ንግር ኣብሎ ኣብፅሖ። ቀልጢፍኩም ምስቶም ኮማንድስ ማለት ድዩ? ከምዚ ኤርትራውያን ስለ ዝኾኑ ካይቀጥርጥሩና ኢልና ኣድሕር ኣቢልና ኢና ንዛረቦ። ንሳቶም ከዓ ምስ መን ይዛረቡ። ትዘራረቢ? ወረቐት ንእሽተይ ፅሒፍና። ፅሒፍኪ? ንእሽተይ ወረቐት። ናብቶም፣ ኖ፣ ኣብኣ ስጋዕ ኣብታ ዋርድያ ዘለዉ ንገለ ክንከይድ ወይ ሽንቲ ቤት ክንከይድ ከለና ኣብኣ ፀንሑ፣ ንሳቶም ከዓ ፈልጡና ስለ ዝኾኑ ሽንቲ ቤት በጃኻ ኢልና ኢና ንርብሽ። ልኡኽ ስለ ክነብፅሕ ዝደለና። ሸይን እንዳበልኪ። እወ። ሓደ ከፍተና ድርብይ ነብለሎም፣ በቃ። ሕጉስ እዩ። ይገርም። ሕራይ፣ ወፂኺ ሕጂ? ወፂኺ ኢልና ካብ ወፂና ኤክስፖ? ካብ ኤክስፖ ወፂኤ፣ ካብ ኣድማ መሊሸ ከዓኒ ሓዝ ሓዝ እኳ ክልተ ግዜ እየ ኣትያ። ካብኡ ምስ ወፃኻ እኳ ንሓዝ ሓዝ እዮም ዝወስዱኻ፣ እንድሕር ተፈሪድካ ቁሩብ ፍርዲ እወ። ንሓዝ ሓዝ እዮም ዝወስዱኻ። ክልተ ግዜ እየ ጥዒመያ ሓዝ ሓዝ። ከይደ ካብ ሓዝ ሓዝ ወፂኤ፣ በቃ ካብኡ ካብ ኤክስፖ ንወፂኺ እንዲኺ ዘለኺ? ክንደይ ፀኒሕኪ ኢኺ ንሓዝ ሓዝ ትኣትዊ ዘለኺ? ኣብ ኤክስፖ ካብ ኤክስፖ ወፂኺ ኣለኺ? እወ። ድሕሪኡ ክንደይ ጸኒሕኪ ክናብሓ? እዋይ፣ ኣይጸናሕኩን፣ ቁሩብ እያ ብኣሲ። ቀልጢፈ እያ ተኣሲረ። 4 ወርሒ ገለ ድኸውን እየ ጸኒሐ ኣብ ገዛይ። ካብኡ ካርሸላ ኣበይ ኣትየ? ካልኣይ መደበር ዘሎ ሕጂ። ዋይ! ኣብኣ እሞ ትመውት ኢኻ። እቲ ትፋእ ኣሎ፣ እቲ ገለ ኣሎ፣ ኣብኡ የእትዉኻ፣ ኤሌክትሪክ ኣብኡ ኣእትዮም ፍጥፍጥ እናበልካ ገለ ትገብር። መን እዩ ሕጂ እቲ ሓበሬታ ዘሕልፍ ዘሎ ናብ ጸላኢ? ፈሊጥክዮ ዶ ነይርኪ ሽዑ? መን መን እብሎም ኢና፣ እቶም ናይ ኢዶም ዝሃቡ እውን እንታይ እዮም ዝበሃሉ? ኮማንዲስ ኣለዉ፣ ገሊኦም ከ ኣለዉ፣ ብዙሓት ንሳቶም ጥራይ ኣይኮኑን። ኣንስቲ ኣለዋ፣ ተጋሩ። ግን ሓበሬታ ከም ዝበጽሖ ጸላእሲ ትፈልጢ ኢኺ ማለት እወ፣ እዩ። ይመጸና እንዲ ምስ እወ። እንጀራ በጺሕና፣ ባቲ ስልጠና በጺሕና፣ ጠፊኡ ኢልካ ካይትሻቐሊ ይብሉኒ። እታ ስልጠና ከኣ እታ ደብዳበ እያ። ብኸምኡ ጌርና ሓሊፍና፣ ኣብዚ ከኣ በጺሕና ኣለና። እሞ ወይዘሮ ዙፋን፣ ማዕረይ። እዚ ኩሉ ሰጊርኪ፣ ቀሊል ነገር ኣይኮነን ትብልዮ ዘለኺ። ዝገበርካዮ ጥራይ ኣይኮነን፣ ዘይገበርካዮ እውን ከም ትለፋለፍ ዝገብሩ እዮም ኢልኪ። ነዚ ኩሉ ግን ሰጊርክዮ፣ ጽንዓት። እዚ ኩሉ ሓሊፉ፣ ሕጂ ክትዝክርዮ ከለኺ ንድሕሪት ምልስ ኢልኪ ከመይ ትዝክርዮ? እንታይ ቅጅል ይብለኪ? ከሳቕየኒ ከሎ እዚ ኣካለይ ብሕልፊ ብጣዕሚ እየ ዝሳቐ ስጋዕ ሕጂ። እዚ በሰላታት እዚ? ብኢደወይ ብገለ ከምዚ ገይሮም ብተኮለተ ናይ ባኞ ዝመስል ከምዚ ገይሮም ኣሲሮም ከምዚ። እቲ ኣሰር ኣይገደፈን እቲ። እወ፣ እወ። ክሳዕ ክንደይ ይሳቕየኪ? ክሳዕ ክንደይ ጥዕና? ኣይረኽብን፣ ስጋዕ ሕጂ እዩ ዘሎ። ኣላ ሓንቲ ሓፍተይ ሕጂ ፈትዋ። ተረጎመም እያ ለይቲ ምስ መዓልቲ። እዚ ተዘይቀትሉኺ፣ እዚ ተዘይብሉኺ፣ ግደፍ የድሓኒ። እንቋዕ ኣይሞትና። እንቋዕ ነዚ ረኣና፣ እወ። ራህዋ ብዘይ ጸበባ ኣይሓልፍን እዩ። ልክዕ፣ ልክዕ። ከምኡ ስለ ዝኾነ ደሓን ይብል። ኣይ፣ ደሓን ክትብላ ንስኻትኩም ከኣ ወጊኦም ይኾኑ እዮም ሻዕብያ ትብለና። ከምኡ ኢና ንብል። ሕጂ ሕክምና ትገብሪ ዶ? ሓደ ሓደ ግዜ ይገብር። ሕጂ ለቅነ ከማን ቁሩብ። እወ። ኣብ ካልእ ከ ከም ደሓን ዲኺ? ኣብ ካልእ እንታይ ናይ ደም ገለ ዶ? ሕጂ ቁሩብ ተጨኒቐ ነይረ፣ ደም መጺኣትኒ። ጸቕጢ። እወ። ዝጓስኽ ኮንኪ። እዚ ቁሩብ እሞ፣ ወይዘሮ ዙፋን፣ ብሓቂ ሕጂ ክዝንቶ ከሎ ምናልባት ቀሊል ይመስል። ብሓቂ። ኣብ ሰለስተ ኣብያተ ማእሰርቲ እሞ ናይ ብሓቂ ከቢድ ምርመራታት ሰጊርኪ፣ እቲ ሓቂ ብጩቕ ኢልኪ ከየውጻእክያ ወጺኽያ ኣለኺ ኣብ መወዳእታ። በዚ ኣጋጣሚ ብሓቂ ናይ ናትኪ ጥራይ ዘይኮነ ሓንቲ መርኣያ ናይ ኩለን ኤርትራውያን ደቂ ኣንስትዮ ካባይ ዝብርትዓ ከምዚ መስርሕ ዝሓለፋ ብዙሓት ኤርትራውያን እየን። ብራቮ፣ ብዙሓት። ጅግንነተን ዘመስከራ ማለት እዩ። ኣዴታት ቀሊል ነገር እወ፣ ፈልጥ እንዴ። እወ። እሞ ኣብ ርእስኺ ዘሎና ኣኽብሮት ንገልጸልኪ በዛ ኣጋጣሚ፣ ዕድመን ጥዕናን ከኣ ንምነየልኪ። ኣሜን። የቐንየልና፣ ክብረት ይሃበልና። ኣነ ኸኣ ብጣዕሚ ድማኒ ተገዲሽኩም መጺኹም ስለይን እዚ ክብረትን ስለ ሃገረይ ዝተወፈኽዎ እሞ ከብጽሕ ንህዝበይ ዘብቃዕኹምኒ ኣምላኽ ይባርኩም። ክብረት ይሃበልና። እሞ ኣብ መወዳእታ ምናልባት ክረኽቡኺ ዝደልዩ ካብ ደገ ዝፈልጡኺ ዋላ ካብ ውሽጢ ሃገር ክኸውን ይኽእል፣ ትናፍቕዮም ዝናፍቑኺ ኣይሰኣኑን እዮም። ኣሜን። ቁጽሪ ሞባይልኪ ምነገርክዮም ዶ? እዋ ይህቦም ወይ ኣሕዋተይ እንዲ ወይ ናተይ ደሃይ ክፈልጡ ተመጽዮም። እወ። እዋይ። እስከ ንገርዮም ክንደይ እያ? 07 14 84 97። ጽቡቕ። እሞ ብዙሓት ክድውሉልኪ እዮም። እቲ ዛንታ ምናልባት ሓጺሩ እንተሎ ክትውስኽዮም ዝደልዩ፣ ክላለዩኺ ዝደልዩ ወይ ዝፈልጡኹም ሰላም ክብሉኺ ዝደልዩ ኣይሰኣኑን እዮም። በዚ ኣጋጣሚ ክረኽቡኺ ከዓ ተስፋ ንገብር። የቐንየልና።